لهم كلن زن هجرات ربحة زلوا زمع بلا زلوا ربحتها زلوان كنت بنزع بزلك مسلي جن مسرتنا تم كله أبصن كف زودا غيو أبصن كف زلوا مسرتي زلوان شوفي عن طريقة أبعبك لو زلا بالكان كتكون تدخل فحبتن كنت تدخل هجر مهنا يزن نقر السودان وي اول نو السودان كما يكون تطلع سوماليا مزراب زلي يكون يمن كمو جبت دماي نقركم الله ستيل أبعبي وتر زلا هجريا هجراو سمعي زبال دما يلن بزح وش تاوت أجمع لهم على تاونت كارلو بتعدي زي يرترا هجراو سمعي زي مع بلد حد نزلوا زبالة بوتنشال ولا كوا زلوا عدلات بلا بزبالة تتقاملوا انت زي لا بس زلوا كنتات يرترا بوتنشال الله إذا كله مسرع أنا حجي إذا كله زفترة زلوا نوتي إثيوبيا أنت هيقدر تكبر الله لنن ጽናት የምናረጋግጥበትና ቃል ኪዳናችንም የምናድስበት ቀን ነው። የባህር በር ጉዳይና የባህር ኃይል የማይነጣጠሉ የአንድ ሳንቲም ሁለት ገጽታዎች ሲሆኑ ለኛ ለኢትዮጵያውያን የባህር በር ጉዳይ ከህጋዊ ታሪካዊና ፖለቲካዊ ምክንያቶቹ በላይ የህልውና ጉዳይ ሆኗል። በቀጠና ያሉ ወንድሞቻችን በሰጥቶ መቀበል መርህ ተፈጥሮ ከቸረን ሀብት ተጋርቶ መረር መምረጥ ለሁሉም አዋጭ መንገድ መሆኑን በዚህ ዕለትና በዛ አጋጣሚ ማስገንዘብ ተገቢ ይሆናል። መንግስት የጀመራቸውን የአገር ማንሰራራት ምልክት የሆኑ የልማት ተግባሮች እንዲሳኩ ለታገላችሁ መላው ሰራዊታችን ኢትዮጵያ ሰራዊታችን ክብርና ታላቅነት ይበልጥ ከፍ የምናደርግበት ውድ የሰራዊታችን አባላት ለሀገራቸው ለከፈሉት ክብር كم نريو زلنا زياتهم نتي أجندة بخل من قديم تتحيزهم مزلو دما ساكت أغلي الكازر زي كونه probably أكل نيتي حجراو استراتيجي خوين زليو ني نتي propaganda زيادة كدف على لك ناي مكل خال معالت بزبل RC أفجرهم مزنا بركونة تدما نتي كم تريو زلهم زيادة تولدت عفار تا ሚኒስተር ምክልኻል ናይቲ ሃገር ትበሃል ደላያ ኢንጂነር ኣሻ ዝብልዋ ተወሳኺ እቲ ናይ ሓይሊ ባሕሪ ትርእይዎ ፀናሕኩም ናይ ጉዳይ ናይ ባሕሪ ዘረባ ዘየድልዮ ናይ ህላዊ ሕቶ እዩ ስለዚ ናብ ደገ ባሕርና ዘድልየና በቲ ፕራይም ሚኒስተርና ዝበሎ ብእንካን ሃባን እቶም ጎረባብቲ ልቦና ዕብዮም ፈትዮም ወይ በፍንጫ ማለት እዩ ምክንያቱ ከምኡ ኢልካ ከተገድድ ኣይትኽእልኒ ኢኻ ንሓደ ሃገር ብሓፈሻ ግድን ክቡና ክኸልሎም ዝብል ዓይነት ዘረባ ንሰምዕ ኣለና እቲ ባሻይ بعبيو دما أبكد ميوم زلوا دما بتدقاقامي لنكنا كزاربو زقنيو تي فيلد مارشال زبال زلوا مالتيو نصر زبالة من قدي نبت بحرين من اللي من قدي دقيمنا نسمع يوم معناته this is evidence شفتون يا أجر منصرات تملكت يهونو يلمات تكباروج اندساكو لتعجلايشو ملاو سراويتاችን ኢትዮጵያ ታላቅ ክብርና ምስጋና ታቀርብላቸዋለች። ኢትዮጵያ ሶስት ነገሮች ያስፈልጋታል። አንደኛ ሰላም፣ ሁለተኛ ልማት፣ ሶስተኛ የባህር በር። 30 ዓመት ተኝተናል፣ አሁን ነቅተናል። ጥያቄያችንን እንቀጥላለን። ሰላምም ልማትም ባህር በርም ስለዚህ ከም ዝትሪእዎ ዘለኹም እዚ ዘረባ እዚ ግልፂ ዝኾነ ንማንም ሓይሊ ከደናግር ዘይክል ንኩናት ድማ መን ይቕስቅስ ኣሎ መን ናብ ኩናት ገፁ ክኸይድ ዝደሊ ዘሎ ንምንታይ እቲ ኣጀንዳ ድማ ኣብዚ እዋን እዚ ዘጠራጥር ነገር የብሉን ነዚ ተቐቢሎም እቶም ገለገለ ኪላታት ናይ ኢትዮጵያ ዝብልዎ ዘለው ሓድሽ ነገር እውን ኣይኮነን ነቶም ብፍላይ እንታይ ዝበሃል ዘረባ ኣሎ ኣብ ፖለቲካ መሲልኩም ፖለቲካ ንፖለቲከኛታት እዩ ዝተርፍ ጀነራላት ናይ ወታደራውያን መራሕቲ ግን ኣብ ፖለቲካ ኢዶም ኣይትውን እዮም ምክንያቱ ጀነራላት ወይ እውን ወታደራውያን መራሕቲ ስርሖም እንታይ እዩ ሃገር ምክልኻል እዩ ስለዚ እቲ ፖለቲካ ናይቲ ሃገር እዚ ክንገብር ኢና ምስ በለ ነቲ ምርሕነት ናይቲ ሃገር ዝገበሮ ዘተግብሮ ኣብ ምክልኻል እዩ ስለዚ እዚኦም ግን ፖለቲካ እዮም ዝሰርሑ ዘለዉ ስለዚ ኣብዚ እንታይ እዮም ዝሰርሑ ዘለዉ ኣካል ናይቲ ኩሉ ኣጀንዳ نفس وكف أدل زتوهبو بوليتيكيا مايكروفون زتوهبو أف دق بحري كي بلك تعرف كم زي بلو زغا بدرف ديو ببروباغندا ديو I don't know أنت أي تعرف وما لو نت بحري كبلو وزي كعلو سمعوا بقولوا بقى ستراي سرهم كوين አይደለም የገጡት አይ ባህር ደማችን ነው ለጥንትም ወደፊት ታሪክ በማወቅ ምን ያስጨንቃል ከም ትሪእዎ ዘለኹም
ቀይሕ ባሕሪ ዝብል ኣብዘይእትዎ ቦታ የብሎምን and this is also part of the agenda ማለት እቶም ቀጻሊ ብዛዕባ ቀይሕ ባሕሪ ክውትቱን ዝውዕሉ ቀዳምነት ሂቦም እዮም ዝሰርሕዎም ዘለው ንዓታቶም ሰርቲፊኬት ዝህብ ንዓታቶም congratulations ዝብል መንግስቲ ስለ ዘሎ ኣብቲ ዓዲ ነዚ ነገር እዚ ዘገርም ክኸውን ኣይክእልን እዩ so ንቐፅል እዛ ብፍላይ ናይ ባሕሪ ትብል ዘላ ስምዑ ወስከዚ የባህር በር ብለህ የምታስነሳበትና አሰብ ስትል የምታስነሳበት መጠን በጣም ይለያል። አሰብ ስትል ቁጣው አብሮ ነው የሚያስነሳው። በቃ በአሰብ ምን ይዞ እንደሚመጣ እኮ ሳያውቀው ለኢትዮጵያ ምን ይዞ እንደሚመጣ ሳያውቀው ነው። አሰብ ስትል በቃ ውስጡ ያለው ለምሳሌ የባህር በር እኮ ተብሎ ከሶማሌላንድ ጋር የባህር በር ልናገኝ ነው ምናምን እኮ ተብሎ ተነግሯል። የኢትዮጵያ ሕዝብ በዛ መጠን አይደለም ሪአክት ያደረገው። አሰብ ስትለው ግን አለ የሆነ ቁጭት አለ፣ የሆነ የተበላሸ ታሪክ አለ። አከዚያ ከም ትብልዎ ዘለኹም እቲ አጀንዳ ናይቲ ፖለቲካ ናይቲ መንግስቲ ኣብ ደገ ባሕሪ ይኮነን ፀገሚ ዝብለና ዘሎ ንሕና ብግብጣ ሊና ነንብበኩም ምክንያቱ አጀንዳኹም እንታይ ምዃኑ ጠፋና ስለዘይኮነ እንታይ ዝብል ዘሎ ህዝቢ ኢትዮጵያ ኣብ ደገ ባሕሪ ረኺብካ ብመንገዲ ሶማሊላንድ ወይ እውን ሶማልያ ብዘለኹም ክበኩም እየ ኬንያ ኢትዮጵያ ሱዳን ገለ ኩሎም እንከብተኢሎምና ያ ህዝቢ ኢትዮጵያ ብዙሕ ስምዒት ክፈጥረሉ ይክእልኒ አጀንዳ ክኾነሉ ይክእልኒ ዓሰብ እንድሕሪ ኢልካዮ ግን ፍሉይ ስምዒት እዩ ዘለዎ ምክንያቱ ሕማቕ ታሪክ ከም ተፈፀመ ገለ ኣለዎ ብኻልእ ኣዘራርባ it's not about sea access after ገባሕሪ ንምርካብን ነቲ ቁጠባዊ መሕንቆታት ናትና ንምፍታሕ ኣይኮነን እቲ ዕላማ እንታይ ዳ ጎቢጥካ ንምሓዝ ሃገር ንምውራር ሃገር ልኡላውነት ናይ ኤርትራ ንምድፋር ምዃኑ ንጹር እዩ ካልኣይ ናይ ኣፍተ ገባሕሪ ሕቶ ዘይኮነ ጎቢጥና ናይ ካልእ ባሕሪ ክነምልስ ኣለና ካብ ዝብል ዝበገስ እዩ ስለዚ ብግልፂ እዮም ዝዛረቡ ዘለዉ እዞም ሰባት እዚኣቶም ካተራ ሰባት ኣይኮኑን ኩሎም እዞም ኣብዚ ነምፃልኩም ኣክቲቪስትስ እንዲኦም መተራ ኣክቲቪስት ዝበሎ እንታይ እሞ ዘገድስ ኣለኩም ገለገለ ዝብል ሰብ ኣለዎ No, these are not activists. እዚኦም በዓል እዚ ስዩም ተሸመን ብለኩም ኢና ትሪእዎም ኣለኹም እዚ ጀነራል ብርሃኑ ጁላ ሰርቲፊኬት ሂቦም ኣሎ ትገብርዎ ዘለኹም ፕሮፓጋንዳ ብጉዳይ ናይ ባሕሪ ኩሉ ግዜ ብባሕሪ ዝዛረቡ እዮም ብፍላይ እቲ ሓደ ጌጋ ይኽላለይ እምበር ኣብ ኤርትራ ትዩ ዝነበረ ይመስለኒ እቲ ኣይፈልጦም ያነ ሽሙ ብዙሕ እውን ኣካታተሎን ነይረ ግን ከም ትሪእዎም ዘለኹም ዓመት ሰርቲፊኬት ዝወሃብ እዮም እንታይ ስለ ዝገበሩ አጀንዳ ናይ ብልፅግና ናይቲ ሰራዊት ናቶም ስለ ዝኾኑ ስለዚ እዚኦም ዝዛረብዎ ተራ ዘረባ ኣይኮነን ታይዳ ካብ ስለያን ካብ ወታደራዊ መደበራት ናቶም እንትወፅዩ ፕሮፓጋንዳ ክነዝሑሎም ኢሎም ዝገብሮን ከምዚ ናትና ከይመስለኩም ንሕና ሃገርና ስለ ንፈቱ እምበር ካብ መንግስቲ ዝመፀና ተልእኮ ወይ ሓበሬታ ስለ ዘሎ ኣይኮነን ኣነ በዛ ነብሰይ ካልኦት ኩክል ኣይክልኒ ካብ መንግስቲ ኤርትራ ዝመፀኒ ፅሑፍ ወረቐት ወይ እውን እዚ በለልና ዝግደፈልና ዝብለኒ ሰብ የለን and I like that ምክንያቱ ኢንዲፐንደንት ጆርናሊዝም ክገብር እውን ስለ ዝደሊ ሃገረይ ስለ ዝፈቱ ንህዝበይ ብዓቕመይ ከገልግል ስለ ዝደሊ ደስ ዝብለኒ መንገዲ ንዓይ እውን ቅኑዕ ኮይኑ ዝስማዓኒ እየ ዝገብር ምክንያቱ ምስ መንግስቲ ክሰርሕ ከለካ መንግስቲ እውን ናቱ ሕቶታት ኣለዎ ናቱ ተፅዕኖታት እውን ኣለዎ ስለዚ ኢንዲፐንደንት ዝኾነ ጆርናሊዝም ክትገብር ትኮንካ ግን ናፃ ዝኾነ ሰብ ትእዛዝ ዘይበካ ከምኡ ድማ ምናልባት ሓደ ሓበሬታ መሓላልፈና እንድሕር ኢልካ ከተመሓላልፍ ትኽእል ኢኻ ምክንያቱ ንህዝቢ ኤርትራ ዝጠቅም ክሳብ ዝኾነ ንዓይ እውን ፅቡቕ ስለ ዝኾነ ከመሓላልፎ ደስ እዩ ዝብለኒ ግን ምስ መንግስቲ ከምዚ ናታቶም ምስራሕ ድማ መንግስቲ ዝብሎ ነገር ጥራይኻ ኣነ መንግስቲ ዝብሎ ጥራይ ኣይኮንኩን ዝብል ብዙሕ ግዜ ኣብዚ እውን ትቃወሙን እዮም ብዙሕ ግዜ መንግስቲ ኤርትራ ትቃወም ሓደ ነገራት ትገብር ኢኻ ንኣብነት ህንፃ ክጅምር ኣለዎ ኢንቨስትመንት ክጅምር ኣለዎ ቢዝነስ ክጅምር ክብል ከለኹ መንግስቲ ኤርትራ ቁንበል ስለ ዝበለኒ ይኮነ ንዓይ ቅኑዕ ኮይኑ ስለ ዝስማዓኒ እዚ ድማ ፅቡቕ እዩ ከም ሕማቕ ይርዮን ያኔ ስለምንታይ ኢንዲፐንደንት ኮይንካ ክትሰርሕ ከለካ ናፃ ዝኾነ ጋዜጠኛ ወይ እውን ናፃ ዝኾነ ሓበሬታ ክትፍትን ከለካ ብሩትነት ኣለዎ ናይቲ ሓበሬታ ምክንያቱ ናይ ስለያ ሓበሬታ ኣይትረክብን ኢኻ ውሽጣዊ ኣካይዳ ናይ መንግስቲ ይኹን ስልታዊ ሓበሬታ ኣይትረክብን ኢኻ ስለዚ እቲ ናትካ ተቕርቦ ሓበሬታ ድሩትነት ክህልዎ ይኽእል እዩ ግን በቲ ሓደ ድማ እንታይ ዝበካ ናፅነት ስለ ዘለዎ ድማ በቲ ዘሎ ሓበሬታ ቅኑዕ ዝኾነ ነገር ክትገብር ትኽእል ኢኻ ህዝቢ ድማ ብኻብኡ እዩ ዝረብሕ ምክንያቱ መንግስቲ ዝደልዩ ሓበሬታ ብመንገዲ ኤርቲቪ የውፅእ ኣሎ ብመንገዲ ሬድዮታት ናይ ኤርትራ ብመንገዲ ሻባይታትኮም ብመንገዲ ኣቶ የማነ ገብረ መስቀል የውፅእ ኣሎ ንሕና ድማ ካብኡ ንላዕሊ ወይ እውን ካብኡ ንታሕቲ ካብኡ ፍልይ ብዝበለ መንገዲ እናመላእና ንኸይድ መንግስቲ ኤርትራ ክምልሶ ዘይደሊ ክብሎ ዘይደሊ ብዙሕ ነገራት ኣሎ ፖለቲካ ስለ ዘበላሹ ንሕና ድማ ነቲ ህዝብና ብዓቕምና ክነንንቅሖን እንታይ ይሓስቡ ኣለዉ እዚኦም መን እዮም ክንፈልጥ ኣለና ፀላእትና ብናይ መንገዲ እዮም ዝመፁና ዘሎ ከማና ኣይኮኑ እቶም ፀላእትና ብኩሉ መንገዲ እዮም እዞም ተራ ዩቱበርስ ከማና ሚድያ ፐርሶናሊቲ ጥራይ ኣይኮኑን ምስ መንግስቲ ብቐረባ ዝሰርሑን ካብ መንግስቲ ሓበሬታ ዝውሃቦምን ብመንግስቲ ድጎማ ዝውሃቦምን እዮም ስለዚ እቲ ዝገብርዎ ስራሕ ኩሉ ግዜ ነቲ ፖሊሲ ናይ መንግስቲ
ዘንጸባርቕ ምዃኑ ክትርድኡ ኣለኩም ንምባል የደምፆ ዘለኹ እምበር ከምዚኣቶም ዘይኮና ወይ ከም ዘይኮና ኣይኮነን ኣነ እቲ ኢንዲፐንደንት ኮይኑ ዝሰርሖ ስራሕ እውን ፅቡቅ ኮይኑ ይስማዓኒ ከምዚኣቶም ስለዘይኮንኩ ዝስማዓኒ ስምዒት የብለይን ንሃገርካ ምግልጋል ግድን ኣይኮነን ሰርቲፊኬት ዘድልየካ ወይ ግድን ኣይኮነን ኣጆኻ ኣንበሳ ድብል ወረቐት ዲፕሎማ ክወሃበካ ንስኻ ንዓኻ ቁኑዕ ኮይኑ ዝስማዓካ ሃገርካ ሎሚ ንዓኻ ፅባሕ ንደቅኻ እያ ንነፍሲ ወከፍናኹም እዩ ሃገርና ሎሚ ንዓና ፅባሕ ንደቅና እያ ንቐፅል እቲ ፕሮፓጋንዳ ናቶም መፍሻል ግን ስራሕና እዩ ብቻ ናችሁ ተግባር ዜሮ ስትሉ የነበራችሁ ገባ በሉና መነግራችሁን አዳምጡ። የኢትዮጵያ የቀይ ባህር መግቢያ የባህር በር ጥያቄን ተከትሎ አሰብ ወደብን የባለቤትነት ጥያቄ አንስታለች በማለት ኢትዮጵያ ወደ ቀይ ባህር መግባት አትችልም፣ ኢትዮጵያ እየፎከረች ብቻ ነው ያለችው፣ የምትፎክረውን ፉከራ ደግሞ ቅዠት እናደርጋለን በማለት ግብጽ፣ ሱዳን፣ ኤርትራና ጅቡቲ አራቱ ሀገራት በኢትዮጵያ ላይ ሲያሴሩት የነበረውን ሴራ ሁሉ ፍንቅልቅል አድርጋ ያለፈችው ኢትዮጵያ ወደ ቀይ ባህር የምትገባበትን የባህር በር ከማግኘት በተጨማሪ የባህር በሩን በእጇ ለማስገባቷ ጫፍ ላይ መድረሷን የሚያሳይ አንድ የምስራች ልንገራችሁ። የኢትዮጵያ ባቡር ኮርፖሬሽን እንታይ ትብል ዘላ ኢትዮጵያ ብጀካ ፈኸራ ሓሶት ተሃዲድ ወላ ሓንቲ ትገብረ የብልላ ኢልኩም ትንዕቁና ዝነበርኩም በሉ ነቲ ሓሳባትኩም ዝሰብር ኢትዮጵያ ድማ ዓብ ተበግሶ ጌራ ከም ዘላ ዘፍልጥ ምስጢር ክነግረኩም እየ ኢትዮጵያ በኢንተርኔት ናታ ጌራ ዌብሳይት ናታ መንገዲ ባቡር ክሰርሕ ምዃና ሓቢራ ስለዚ ጉዳይ ናይ ዓሰብ ተወዲዩ እዮም ዝብል ዘሎ ኣያያያያያ ኣታ እዚኦም ሃገር እዚኦም ስንታይ ኢና ክንብሎም ወደይ ምስ ምንታይ ኢና ክንሓስቦም ወላ ሓንቲ ክንብሎም ኣይንኽእል ኢና በቲ ኮይኑ በቲ ሓደ ኤርትራዊ ፅሒፍዋ ዝነበረ ምናልባት እዚ ናይ ሬድሲ ዲፈንስ ፓክት ክትግበር ፅቡቅ ነይሩ ዝብል ሓሳብ እዩ ናይ ቀይሕ ባሕሪ ናይ ምክልኻል ሓበራዊ ዋንሲ ዋን ሺልድ ብሓደ ኮይኖም ከምዚ ናይ ቀይሕ ባሕሪ ኣላየንስስ ኮይንካ ብሓደ ኮይንካ ነቲ ባሕሪ ንምክልኻል እንተዝግበር እዩ ዝብል ዘሎ ፅቡቅ እቲ ሓሳብ ግን መን ይቀበሎ እዩ ምክንያቱ ብዙሕ ብድሕሪ መጋረጃ ዝተጠናነገ ኣጀንዳ ዘለዎም ስለዝኾኑ ናይ ሓበራዊ ሽርክነት ሬድሲ ፎሩም ከም ትሪኦ ዘለና ኣብ ባይታ ብዙሕ ነገር ዝገብር ኣይረኣኹን ኣነ ንቀይሕ ባሕሪ ኤርትራ ብወገና በትናታ ብዓቕማ ትገብሮ ዘላ እምበር እቲ ሬድሲ ፎሩም ብፍሉይ ንኤርትራ ንምሕጋዝ ዝገበሮ ተበግሶታት ኣይረኣኹን ኣድላይነት ናቱ ቅኑዕ እዩ መድለየ ነይሩ ፅቡቅ እዩ ነይሩ ግን ኣብ ባይታ ንሪኦ ዘለና ግን there is nothing ሬድሲ ፎሩም ዝገበሮ ወላ ንኢትዮጵያ ክኾንን እውን ኣይረኣናዮን ብጀካ ግብፂ تزاربت برتم كالت سعودية كسب حج بقلتي نأنصار إثيوبيا تزاربه يلن مهنيات كاب إثيوبيا ما يجز بزح سلز جز مس إثيوبيا بسن كير تراخ باس كم زي اللي زار ملكتات نرلنا زي تم كالت جبت of course ربحنا تلو بعفشة إيرترا بسرية تراي تنبر حجر مهانا تجيبنا دقاقيمنا نرلنا اسكي نفس السودان North Darfur and North Kordofan areas are reporting intense clashes with the RSF, now claiming they've captured the army headquarters in El Fasher. How much do we know from there, and what's the government's reaction so far? Well, actually, in North Darfur, fierce clashes were in Bara yesterday, where RSF tried to recontrol or regain control of the city of Bara, which is an important city in North Darfur, and it's a key city towards the western side of Darfur, of Kordofan, leading to Darfur. So the RSF again attacked the city of Bara and controlled it, but there is a statement by the Sudanese army. كم رياض لنا قدنا السودان كبيت كم زلون أبت دارفور زبحال زوبا بفلايتي الرسيف زبحال عتوق ملشا بدقفنا إمارات دنك أساغس عود كم زمزقبه بزح ميدياتات تجارب لونتها كتما الفاشر تبحال نعا زيادة بملا حراوتي واوي وندعبه كفالنا تتغوصات يروازبل the paramilitary rapid support forces بحال says they have seized the Sudanese army headquarters نايتي سراوي السودان مدبر ويون معسكر كم استقوصاصرو اب كتمانا الفاشر اب نايتي دارفور بحالي زدما this has been بوغن Sudan زخون يكون قال كم زيتو هبن the city has been under siege for months with the RSF fighting the army and its allies لذي برتع زخون كوينات نوح واني كايت كم زنبرن ابزوان زدما اتي سراويتنا السودان ويونتي عطوق ملشا وهبدا قف عطوق ملشا كم استعوت تزقلت حبريت له جن زي عطوق ملشا زي كسع كندي حماق هاي كم زخونه
حماق يقبر كم زلو بكل من جديد زرب زلو أنا سودانيز إبكوز بال كم زقلته بزع قفعي في الصام كم زلو عبتي بوتاتي كم ستري وزلهم بعلم سردو زي فيديو زي بعلم تم أرسيف زوج ويو زوم سبعة زياتهم أخلابات ويكا بسمن السودان مسراوي السودان استحباب برجنا بريم تبعهم بزع قفعي في الصام زلو زي أرسيف زبالنا حميت وجله حما كم زفتم زلو إن كل يمن فلت على تفلت له أمريكا فلت الله أمريكا نزل حما غزي كميلا تريا لا مسيلكم ناي بحق زحزن كنتاتنا نرزالنا look at this ناي أمريكا سينيور ادفايزرز بحال زي مسات مالجيو كم تري ود لهم تي كوينات ابل فاشرنا حي لابز خدلو زلو ابل علي سيفيلاويان زغبر زلو نسيفيلاويان ويكا نسيفيل حزبي زوهاب دحنتن ابل علي كفصم كاب زغل غونتن كقطبو خم زلهم بفلاي نتا RSF زبال RSF must act now to protect civilians and prevent further suffering. ስለዚህ እቲ እጥቕ ምልሻ ዝበሃል ዘሎ ናይ RSF ማለት እዩ ተጠንቂቑ ነቲ ተቆፃፂ ሬድዮ ገለ ዝብሎ ዘሎ ኣብ ልዕሊ ህዝቢ ዝለዓለ ጥንቃቐ ክወስድ ኣለዎ እዩ ዝብል ዘሎ ደይኖ ቅድሚ ሕጂ ክንደይ ገበናት ከም ዝፈፀመ ኣሜሪካ ኣብ ናቶም ሬኮርድ ዘሎ እቲ ናይ RSF ግን ምስ ኢማራት ስለ ዝሰርሕ ዘሎ ምስ ኢማራት ድማ ርክብ ስለ ዘለዎም ዝኾነ ይኹን ስጉምቲ ክወስድ ኣይደልዩን እዮም by the way ነዚ RSF ሓለፍትናቶም ሲ እገዳዊ ይደሎም እያ ትብል ኣሜሪካ ሓዉ ነዚ محمد دغالو اب امريكا واشنطن اب واشنطن هوتيل ዝበሃል ምስ ስድራ ቤቱ ኢንጆይ እናገበረ ቪድዮ ዘውራ ኣሎ ሶሻል ሚድያ ስለዚ እቲ ገዳ ዝበሃል ሽማው ከም ዝኾነን ከም ድሌቶም ክንቀሳቀሱ ከም ዝኽእሉ ዘለውን ስለዚ እንታይ ዝብል ዘሎ ኣሜሪካ ናይ ብሓቂ ዝኩናት ስቃይ ናይ ሱዳናውያን ኣሜሪካ ኢዳ ኢትያትሉ ዘላ ምዃና በዚ ክትፈልጥ እዚ ሕጂ ዝግበር ዘሎ ኩነታት ድማ ብዙሓት ከም ዝብልዎ ሱዳን ንኽትምቀል ንነዊሕ እዋን ዝደልይዎ ዝነበሩ ክኸውን ከም ዝኽእል እንታይ ዝብል ዘሎ ብዚ ሕጂ we call on RSF leaders to continue to issue and publicly communicate clear orders to their force ነቲ ሰራዊት ናቶም ነቶም ምልሻታት ናቶም ጥንቃቐ ንፁር ዝኾነ ትእዛዝ ከመሓላልፉ ኣብ ልዕሊ ህዝቢ ዝገብርዎ ፀገማት ከወግዱ ከም ዘለዎም ወይ ከውዕዱ ከም ዘለዎም ማለት እዩ must be immediately ንህዝቢ ሲቪላውያን ዝኾኑ መስመር ድማ ክኽፈት ክኽእል ኣለዎ ዝብል ትእዛዝ ኢና ንርኢ ዘለና the respected journalist Ibrahim who has bravely and truthfully documented events for Al-Fajr and several other media outlets has been detained by RSF. ስለዚ ጋዜጠኛታት እውን ይተሓዙ ከም ዘለዉ ከም ትሪእዎ ዘለኹም ብዙሕ ግፍዒ ይፍፀም ከም ዘሎን መንግስቲ ሱዳን ድማ ፍፁም መንግስቲ ኣሜሪካ ድማ ካልኦት ምዕራባውያን ሃገራት እውን እንትኾነ ነዚ ኩነታት እዚ ሸለል ኢሎም ይርእይዎ ከም ዘለውን ስቃይ ናይ ህዝቢ ሱዳን ብፍላይ ኣብ ደቡብ ናይ ሱዳን ዘሎ ድማ ከም ትሪእዎ ዘለኹም ካብ ግዜ ናብ ግዜ እናበርትዐ ይቐፅል ከም ዘሎ እዩ ዝንገር ዘሎ it's a very very tragic situation እንወት ናይ ሱዳን ወላ እኳ ካብ ካርቱም ፍልይ ዝበለ ኮይኑ እንተሃለወ ኖ ወንደር ኣብ ገለ ክፋል ተሓዋዊሶም ክምለሱ ከም ዝኽእሉ ዘጠራጥር ኣይኮነን እዚ ኸ እንታይ ዘርእየካ ሱዳን ኣብ ከቢድ መዋጥር ከም ዘላን ሱዳን ካብ ዘላቶ ንኽትወፅእ ዓብ ብድሆ ከም ዘለዋን ወላ እኳ እቲ ቀይሕ ትሪእዎ ዘለኹም ሕጂ እቲ ሰራዊት ናይ ሱዳን ተቆፃፂርዎ ዘሎ ዝበሃል እዩ መንግስቲ ሱዳን ዝቆፃፀሮ ዘሎ እዩ ኒል ብምሉእ ከም ድማ ካርቱም ሓዊስካ ብዙሕ ቦታታት ምስ ኢትዮጵያ ዶብ ዘሎ ምሉእ ተቆፃፂሮሞ ከም ዘለዎ እዚ ድማ ሓደ ካብቲ ኣገዳሲ ስትራቴጂካዊ ምንቅስቃስ እዩ ምክንያቱ ብመንገዲ ኢትዮጵያ ናብ ዕጡቕ ምልሻ ናብቲ RSF ክሰጋገር ዝኽእል ዝነበረ በቲኾሞ ከም ዘለዉ ዓብዪ ኣገዳስነት ዘሎ ምንቅስቃስ እዩ ነይሩ የግዳስ እቲ ዕጡቕ ምልሻ ክንምንታይ ቦታ ሒዙ ከም ዘሎን ከም ትሪእዎ ዘለኹም ኣልፋሸር ወይ ዳርፎር ካብኡ ድማ ኣበይ ኣሎ ሰሜን ላዕሊ ረይዎ ኣብ ዶብ ናይ ሊብያ እዚ ድማ ደይመደይ ተባሂሉ ዝተገበረ እዩ ምክንያቱ ብሊብያ ዝኣቱ ሎጂስቲክስ ስለ ዘሎ ኣብ ሊብያ ዘሎ እቲ ብጀነራል ኣፍጣር ዝበሃል ዝምራሕ ናይ ኢማራት መጋበርያ ስለ ዝኾነ ካብዚ ናብዚ ቦታታት እዚ ዕጡቓት ምልሻ ወይ እውን ዕሱባት ወታደራት ቡጌሮም እዮም ዝመፁ ስለዚ ከም ንሪኦ ዘለና ናይ ብሓቂ ዘሕዝን መድረኽ ናይ ሱዳን ንርኢ ኣለና ካርቱም ኤርፖርት ስራሕ ጀሚሩ ናብ ንቡር ክምለሱ ይፍትኑ ኣለዉ እናበልና ከለና እቲ ፀገም ናይ ሱዳን ግን መመሊሱ ዝብእስን እናተበላሸወ ዝኸይድን ምዃኑ ኢና ንርኢ ዘለና ፕሬይ ፎር ሱዳን ዝበሃል ነዝን ወዲዝን ስለ ዝረአ ዘሎ እዩ ኣይሆፕ ኣምላኽ ገለ መፍትሒ ክገብረሎም ኣብዚ እዋን እዚ ብዙሓት ከም ዝብልዎ ዘለዉ ምናልባት እዚ ሕጂ ዝበሃል ዘሎ ሓቂ እንተኮይኑ ሱዳን ሕጂ እውን እንተኾነ ናብ ክልተ ክትምቀል ከም ትኽእል ዳርፎርን ሱዳንን ዝበሃል ቅድሚ ሕጂ ሱዳን ደቡብ ሱዳን ተባሂላ ተመቒላ ሕጂ እውን እዚ ነዚ ኣልፋሸር ዝበሃል ተተቆፃፂሩ እዚ ዕጡቕ ምልሻ ድሕሪኡ ቦትኡ ኣደላዲሉ እቲ ሃገር ንኽትምቀል ድሮ መንግስቲ ከቐውም ኣብ ኬንያ ተቐባልነት ንክረክብ ድማ ፃዕሪ ይግበር ስለ ዘሎ ኣብ ዘበነ ዶናልድ ትራምፕ ብፍላይ ኢማራትን እስራኤልን ዝደፍኦ ዘለዋ ገለ ነገር ክመፅእ ከም ዝኽእል ምግማቱ ከቢድ ኣይመስለንን and this is a tragedy that is unfolding ኣብዚ እዋን እዚ
بتقول نتكون هذا ما بقرب مكتتال زلي okay Never seem to pay taxes. Okay, so picture you're rich and you buy some stocks, some real estate, and some watches. Okay, tell me more. Next, you take out a loan against your stocks or real estate so you can get some cash. Why not just sell the assets? It's because taxes are paid on any assets you sell, but any cash you spend from borrowing against them is completely tax-free. Wait, so when you borrow money, you don't have to pay taxes because you're not selling your assets? Yup, and rich people keep borrowing so that their assets grow and the interest they pay is less than their assets are growing. نزقل عزيز قتلت رايك وطبع عليك خيد خليه انت يزبل زلو حتى ما سلم تاي تاكس يكفلوا نحري لك حق سلا نتحقق كصوتوا العدل سلا زلو نابنت ገንዘብ ተለዎም ታይ ገብር ሃብታማት ፍለጡ ወዚ ንነግረኩም ዘለና ድማ ህይወትካ ንስኻን ተጠቂም ካሉ ደቅኻ ወይ ደቅኻ ተቀምሉ መጀመሪያ ገንዘብ አለካ ነቲ ገንዘብካ ኣብ አሰት ቀይሮ አሰት ማለት ድማ ገዛ ከውን خل ስቶክስ ከውን خل ዝያዳ ኣብ ስቶክስ ሃብታማት ኣብ ገዛውቲ ጥራይ ኮነ ፎከስ ዝገብሩ ዝበዝሐ ገንዘቦም ኣብ ስቶክስ ናይ ካምፓኒታት ተፈላለየ ዓይነት ስቶክስ ሰዓታት ከውን خل ላርጀር ፕሮዳክትስ ማለት እዩ ክሪፕቶ ቢትኮይን ከውን خل ኣብ ዝሓለፈ ኢለኩ ነይረ assets እንድሕር ሒዝካ ሽዑ እንታይ ይገብሩ ነቲ assets ኣይሸጥዎን እዮም ገለገለ ሰባት ኣለዎም ምሳይ ተማሂርኩም ስቶክ ማርኬት ኢንቨስት ክገብሩ ብፀናሕኩም ቁርብ ስከትኩም ያ ተሸጊረ ክሸጦ ደልየ no that's a mistake እንታይ ካ ትገብር ትገንዘብ ከና ዓበየ ምስከደ ካብ ባንክ ኸይድካ ኢኻ ትልቃሕ ስለምንታይ እቲ asset ናትካ እንተሸጥካ ታክስ ክትከፍል ኢኻ እንተ ደይሸጥካ ግን ለቃሕ እንድሕር ወሲድካ ከምኡ ግበሩ ብለኩም ኣለዎም እቶም ሃብታማት ከምኡ እዮም ዝገብሩ ኩሉ እቲ ዝጥቀምሉ ተለቂሖም እዮም ዝጥቀሙ ምክንያቱ ተለቂሕካ ክትጥቀም ከለኻ ኢንካም ስለዘይኮነ ትጥቀመሉ ዘለኻ ወለድ ናይቲ ባንክ ጥራይ ኢኻ ትኸፍል ወለድ ናይቲ ባንክ ድማ ኣብዚ ዋን እዚ ኣዝዩ ትሑት እዩ ስለዚ እቶም ሪች ዝበሃሉ ኣሰት ኣይሸጡን እዮም ኢሎን ማስክ ከምኡ ዝገብር 450 ቢልዮን ገንዘብ ኣለዎ ገለ ክበሃል ከሎ ከይዱ ከም ድሌት ኣይኮነ በለቃሕ እዩ ዝጥቀም ገዛ ክገዝእ ከሎ መኪና ዝኾነ ክገዝእ ተኮይኑ ለቃሕ እዩ ዝወስድ ነቲ ለቃሕ ድማ ኢንትረስት ሬት ንክኸፍል ኣታዊ ስለዘይብሉ ድማ ታክስ ኣይከፍልን እዩ እቲ ኣሰት ስናቱ ድማ ካፒታል አፕሪሺዬሽን ጥራይ ዝኸፍል ስለዚ ኢንቨስት ዘይምግባር እቲ ዝዓበየ ገበን ኣብ ነብስኻ ክትገብሮ ትኽእል እዩ ነቲ ዕድላት ተጠቂምካ ነቲ ናይ ሃብታማት ወላ ብንሽተይ ቴክኖሎጂ ድማ ስለዘፍቅደልካ ብንሽተይ ዓቕሚ ኣብቲ ገይም ናቶም ክትኣትለካ ነቲ ገይም ናቶም ክትጥቀመሉለካ እዚ እንተፈሊጥካ ድማ ኢኻ ብቁጠባ ክትዓቢ ትኽእል ተማሂርካ ኣስተውዒልካ ብውሕስነት ዘለዎ ክትከይድ ኣለካ እዞም ህፃናት ከመንድሮ ፈሊጦም ኣብቲ ገይም ኣትዮም ኣለው ንስኻትኩም ፅጉም ተወሲድካ ተማሂርካ ክትብገስ ኣለካ ናብቲ ናይ ዞባና ንሰገር ክልል ሌላ በኩል በአማራ ክልል ሰራዊቱ መሳሪያውን እየሸጠ እየጠፋ እንዳለም ተመልክቷል። በቅርቡ በተደረጉት ውጊያዎች የቆሰሉ የመከላከያ ሰራዊቱ አባላት የካ ኮተቤ ሆስፒታሎች እየታከሙ እንዳለ ተመልክቷል። ከፍተኛ ቁጥር ያለው ቁስለኛ በአላጌ የግብርና ማዕከል እንደሚገኝም ነው በደረሰን መረጃ ላይ የተመለከተው። በጉዳዩ ላይ የዘውትር ተሳታፊያችንም አንዳንድ መረጃዎች አሉት። እንግዲህ ሰራዊቱ ስርዓት አልበኛ ሆኗል። ብርሃኑ ጁላ ለኤርትራው ጦርነት እያሟሟቅን ነው እያሉ ነው። ነገር ግን ይዋጋልናል ብለው የተዘጋጁለት ሰራዊት ከፍተኛ የሆነ ስርዓት ከም ንሪኦ ዘለና ሰራዊት ናይ ብርሃኑ ጁላ ኣባይታ ኣብ ዝኾነ ይኹን ግንባር ክግረፍን ክሰዓርን ሞራል ዘይብሉ ክሃድምን ዝውዕል ዳ እምበር ዝኾነ ይኹን ታሪክ ዘለዎ ይኮነን እዮም ዝብሉ ዘለው ስለዚ ፋኖ ንሰራዊት ናይ ጁላ ቤላ ገይሩ የላህዮ ከም ዘለውን እቲ ሰራዊት ድማ ሞራሉ ስለዝወደቀ ኣፅዋሩ ክሸይጥ ካልእ ዘለዎ ንብረት ገዲፉ ክሃድም ልክዕ ከምቲ ንሕና ንፈልጦ ኣብ ምውዳቕ ናይ ደርጊ ትዝክሮ ዋላ እውን ኣደኖ ኣብ 80ታት መወዳእታ 80ታት ናይ ደርጊ ወታደራት ኣብ ከባቢ ከተማ እንተነይሩ ዝኾነ ወታደር እንትርፎ ክሰክርን ኣብ ገለ ክውዕል ነበር ቁም ነገረኛ ወታደር ንኽትርኢ ከቢድ እዩ ነይሩ ከቢድ እዩ ማለቱ ኣነ ንእሽተይ ከለኹ ይዝክር ኣብቲ ከረን ኩሉ ግዜ ዝሰኽሩ ጥራይ ኢኻ ትርኢ ማለት ተመሳሳሊ ሰባት ክኾኑ ይኽእሉ ክሰርቁ ዝኽእሉ ሕማቅ ክገብሩ ዝኽእሉ ጥራይ እቲ ፖሊስ ገለገለ ይከላኸልዎም ስለ ዝኾኑ እምበር ናይ ብሓቂ ሞራል ናይ ውትድርና ዘይብሎም እየ ድርኢ ነይረ ኣነ ንእሽተይ ከለኹ ድሪኦም ዝነበርኩ ማለት እዩ ድሕሪ ሰዓት 6 ፈፂሙ ሰብ ካብ ገዝኡ ይወፅእ ነይሩ ኣብ ከረን ማለት እዩ ሕጂ ድማ ፋኖ ኣብ ከምኡ ደረጃ ዝወደቐ ሰራዊት ናይ ብልፅግና ይርኢ ከም ዘሎ እዩ ዝንገር ዘሎ and tragically some troops demoralized by heavy battle loss have turned to violence against civilians ገሊኦም ድማ ናይ አንፅርፅሮት ኣብቲ ዓውደ ኩናት ብዘጋጥሞም ዘሎ ሕርቃን ኣብ ልዕሊ ህዝቢ ዝገብር ትክክል ኣብ ኤርትራ ንሪኦ ዝነበርና ባህሪ ኣብ ዓውደ ኩናት ኣነ ናተይ ናይ ንእስነት ተመክሮ ንእሽተይ ክነግረኩም ኣብታ ኣነ ዝዓበ ኩሉ ገዛ ባንዳ ካብኡ ሕልፍ ኢልካ ዓብይ ማዓስከር ናይ ደርጊ ነይሩ ኣብ እግሪ ላልምባ ማለት እዩ ናብኡ ብኤነትረታት ይጓረዩ ከምዚ ንናቕፋ ድዮም ንሳሕል ገጾም ክኸዱ ከለዉ ይጓረዩ ክኸዱ ከለዉ ሞራል ኣለዎም ገለና ሹ ቆልዑ ስለ ዝነበርና በሽኮት ይድርጉ ኢልካ ገለ ክምለሱ ከለዉ ካብኡ
عمدنا مسؤوليهم زملسو مش كدر بشكوت كبوها قتلوا خايم زدلي يعني قلنا نابي كدوم نابي يملسو عين فلطومنا نينا جس مكينات حلف سلازلات ريغاتري ابز دما تمساسالي كم بحري يرى كم زليم تنغرو زلو اثيوبيا تنحنا بسمانيات زنبرنا مدرخ ابو كم زلاينا نرزلنا بلصقنا جن فانو تراي كونن ዝድክሮ ዘሎ እንዳይዳ ሸነ ድማ ቤላ ገሪ ይድክረሎ ብኩሉ ዝድከር ዘሎ እዚ ከም ትሪ ወደለኩም ሸነ ከም ዝገሩ ከም ተዓወተ ዘሪ ቪዲዮታት ንርለና ብኩሉ መንገዲ ወጻሎ ኣብ ዘበነ አብይ አሕመድ ሰራዊት ናቱ ኣብ ዝኾነ ግንባር ክዕወታ ትሪዮን ይኻን ትርፎ ክሳዓር Eritrean press ولا بزحت قالوا تون post ገሮ منيرم Ethiopia at the breaking point a coordinated advance Bogan OLF Oromo Liberation Forces reportedly burning an EDF armored vehicle signals a severe weakening of the federal government's military control. ስለዚህ ንፋኖ ጥራይና ተጠመተ ከሎ ብኻለ ድማቲ ናይ ኦሮሞ ሓይሊ ድማ ኣብ ብዙሕ ቦታታት መጥቃዕቲ ይገብር ከም ዘሎን the regime in Addis Ababa faces unprecedented pressure while the relationship between the central government and the Tigray continues to deteriorate. ስለዚህ በቲ ምስ ትግራይ ዝኸውን ዘሎ ካብ ሕማቕ ናብ ዝገደዳ ኣብ ዝኸደሉ ዘሎ ኣብ ኩሉ ቦታታት ድማ ሰራዊት ናይ ኣቢ ሽግር የጋጥሞ ከም ዘሎን ምናልባት ኣብ ዝገበርኮ ኢንተርቪው ምስ ናትናኤል ኣስመላሽ ከይቱም ክትሪእዎ ትኽእሉ ኢኹም ኣብዚ ክልል ኣምሓራ ምናልባት እዛ ስቶሪ እዚኣ ብቐጥታ ምሱ ኣተሓሒዝና ክንሪኣ ንኽእል ኢና ኣብ ባይታ ይስዓር ስለ ዘሎ እንታይ ይገብር ከም ዘሎ እየተካሄደ ያለው የህልውና ተጋድሎ ተጠናክሮ እየተካሄደ ባለበት በዚህ ወቅት የአብይ አህመድ አገዛዝ መጠነ ሰፊ የድሮን ጥቃት መጀመሩ ተገለጸ። በተለያዩ አካባቢዎች ከፍተኛ ቁጥር ያለው የአብይ አህመድ ወታደሮች እየተማረኩ እንዳለ ነው የደረሰን መረጃ የሚያመለክተው። ባህር ዳር ከተማ አቅራቢያ በተካሄደ ውጊያ እንደዚሁ በርካታ የአገዛዙ ሰራዊት አባላት መማረካቸውንና እጅ መስጠታቸውን በደረሰን መረጃ ላይ ተመልክቷል። እንዲሁም በወሎ በሸዋም ተመሳሳይ በሰሞኑ ውጊያዎች የአብይ አህመድ ወታደሮች እጅ እየሰጡ መጀመሩ ስለዚህ ከም ዝንሪዮ ዘለና እቲ ግንባራት ብኩሉ ቦታታት እንዲድፍትን ደሎ ግን አባይታ ስለዚህ ዕወት ዘሎ ብዙሕ ግዜ ኣብ ናይ ድሮናት ሓይሊ ክጥቀም ከም ይመርጽ ከም ዘሎን ብብዝሒ ሰራዊት ይጥቀም ከም ዘሎን ኣብቲ ናይ ብፍላይ ኣብ ሽዋ ዝበሃል ድዩ ዞባ ሽዋ ድዩ ኣብ ካልእ ኣባይታ ምስቲ ፊት ንፊት ምስ ጸላይ ምስ ፋኖ ገጢም ካና ምዕዋት ተኽሎና ጎደለ ስለዚ ኸይ ዘሎ ብዛዕባ ኣብ ድሮናት ጥራይ ዘተኮረ ውግእ የካይድ ከም ዘሎ እዚ ማለት ድማ ድሮናት ናይ ኣቢ ፋኖ ኣቃውማናቱን ምስ ህዝቢ እውን ስለ ዝኾነ ንህዝቢ ኣብ ምቕታል ዓቢ ተኽሎታት እቲ ተኽሎ ናይ ሲቪላውያን ህዝቢ ንምቕታል እናዓበየ ስለ ዝኸይድ ብኡ መንፅር በቲ ሓደ ናይ ኩናት ገበናት ምፍፃም በቲ ካልእ ድማ ሕራነ ናይ ህዝቢ ኣምሓራ ቃልሲ ናይ ህዝቢ ኣምሓራ ከምኡ ድማ እቲ መንእሰይ ናብ ፋኖ መመሊሱ ንኽኣቱ ዝገብር ምክንያት ድማ ንሪኢና ስለዚ ብዙሓት ሰባት በዚ ናይ ድሮናት ዕንደራ ኩናት ሲቪላውያን ሰባት ይቕተሉ ከም ዘሎ እዩ ዝነግር ዘሎ what's even more alarming is that some military leaders and troops are defecting and joining ፋኖ forces ስለዚ ብዙሓት ወታደራት ካብቲ ናይ ብልፅግና ድማ ነቲ ፋኖ ነቲ ብልፅግና ዝኽተሎ ዘሎ ነቲ ሰራዊት ናይ ኢትዮጵያ ዝገብሮ ዘሎ ሕማቕ ይርኢ ስለ ዘሎ ብፍላይ እቶም ተወለድቲ ናይ ኣምሓራ ሞራላዊ ሓላፍነቱን ስለ ዘሎ ኣብ ልዕሊ ህዝቦምን ኣብ ዓዶምን ዝግበር ስለ ዝኾነ ኣማራፂ ተረኺቦም ንዑ ገዲፎም ምስ ፋኖ ክሕወሱ ከም ዝኽእሉን ብዙሕ ከም ዝሕወሱ ክሕወሱ ከለዉ ድማ ነቲ ኣቃውማ ናይቲ ውትድርና ናቶም ነቲ ስልቲ ዕላማታት ናቱ ስትራቴጂ ናቱ እውን ሒዞሞም ስለ ዝነግሩ አብይ አሕመድ ዘለዎ ተኽእሎ ዘለዎ ፀገማት ካብ ግዜ ናብ ግዜ እናበኣሰ ይኸይድ ከም ዘሎ ኢና ንርኢ ዘለና ስለዚ እዚ እቲ ኩነታት ናቱ ናይቲ አብይ ዝበሃል ዘሎ ሰራዊት ኣብ ዝኸዶ እንትርፎ ስዕረት ካልእ ውድቀት እንትርፎ ምምራኽ ፍሉይ ነገር ክገብር ዘይተራእየ ሰራዊት ሒዙ እዩ ናብ ኤርትራ ከትክዶ ኩናት ኣወጅክዶ ዝብል ዘሎ እንተስ ናብ ኤርትራ ወገን ኤርትራ ሆን ከሎ ግን አብዚያ ዘላ ዘረባስ ከሱ ፎሪን ፖሊሲ ምናምን የሚባለው የሚጽፉትንም ሰዎች እንደው ያን ያህል የፈጣሪ እንትን አርጋቸው ትክክለኛ ትንተናም አይደለም የፖለቲካ ሞቲቭ ሁሉ አለበት ምንም ጀነራል ጻድቃን አሁን ወደዚህ በመጣ ጊዜ የጻፈው ነገር ልክ ሻቢያ ጦርነት ሊያነሳ እንደሆነ የትግራይን ህዝብ የጦርነት አውድማ ሊሆን ምናምን እያለ ነው ያለው አሁን ደግሞ በአንጻሩ ያለው ከአብይ ጋር ሆኖ አብይ ነው ከጧት እስከ ማታ ድረስ በማያሻማ ሁኔታ እበላችኋለሁ የሁሉና ጦርነት ነው ያለ አብይ ነው ሊወር በዚህ ሁኔታ ውስጥ ባለ ነገር ላይ እንዴት ብሎ ሁለት አካላት ሊገጥሙ ነው ያሉ ቲዮሪ የሚሰጡ ሰዎች ለአብይ እድል ለመስጠት ነው ያን ሪቶሪኩን ለማስተካከል የሚፈልጉ በሁለት ኦ ማይ ጋድ ሶ ከምትሪ ወዘለሁም ኢንጂነር
ይልቃል ዝበሃልዩ ነቲ ኩነታት ናይ ሚድያ ከምባር ፎሬን ፖሊሲ ድዩ ካልኦት ደ ኢኮኖሚስት ድዮም ካልኦት ኩሎም ዝጽሕፍዎ ሚድያታት ዝገብርዎ ዘለው ናይ ኣቢ ናይ ኩናት ዕንደራ ሽፋን ንምግባር ዝጽሓፍ ዘሎ አርቲክልስ እዩ እዚ ድማ ክልቴን ሃገራት ናብ ኩናት ይኸዳ ኣለዋ ዝብሉ አጀንዳ ስለ ዝኾነ ኣቢ ክወርር ይደሊ ስለ ዘሎ ኣቢ 24 ሰዓት መዓልታዊ ንኤርትራ ክወራ ከም ዝደሊ ካብ ምዝራብ ተቆጢቡ ይፈልጥን እዩ እቶም ሚድያታት ግን እንታይ ይብሉ ኤርትራን ኢትዮጵያን ናብ ኩናት ይኸዳ ኣለዋ ስለምንታይ እዚ ድማ ነቲ ናይ ኣቢ ናይ ምውራር ዕላማ ሽፋን ክገብሩሉ ስለ ዝደልዩ እዚ ኸ ኤርትራ ክንዲ ምንታይ በዞም ምዕራባውያን ሃገር ዝተበደለት ምዃና ኣብ ታሪክ ኤርትራ ዘይኮነስ ሎሚ እውን ትብደል ዘላ ሃገር ምዃና ኢና ንፈልጥ እዚ ሕማቅ ክስማዓና ወይ እውን ድንጋፀ ንክንረክብ ኣይኮነን ምክንያቱ ኤርትራ ብድንጋፀ ዝመፀት ኣይኮነትን ኤርትራ ደረቅ ዝኾነ ፖለቲካ ዘለዋ ነቲ ኩሉ ኣብ ቅድሚያ ዘሎ ዓቐበት እናፍረሰት ትኸይድ ነቲ ኩሉ ጎበዝ ዝመስል ካብ ማዕዶ ክትሪኦ ከለኻ ብቦክስ ናይ ሻዕብያ ግን ኩሉ ግዜ ሓደሽደሽ ዝብል መንደቕ ብሑፃ ዝተሰርሐ መንደቕ ንዑ እናፍረሰት ትኸይድ ዘላ ሃገር እያ እዚ ብፍላይ ኣብ ወታደራዊ ኣብ ፖለቲካዊ ዘሎ ፈተና ናይቲ ሃገር ኣቃሊሉ ዝርዮ ሰብ ብዙሕ እዩ ምናልባት ኣቃሊልካ ስለ ትርዮ ነቲ ዕምቆት ናይቲ ብድሆታት ናይቲ ሃገር ክርዳእካ ይክእልኒ ኣከም ዓለም ስለ ዘየለኻ ንስኻ ኦቨር ሲምፕሊፋይድ ዝኾነ ቲዮሪ ሒዝካ ስለ ትኸይድ ዘለኻ ነቲ ኩነታት ናይ ኤርትራ ክትርድኦ ይትኽእልኒ ኢኻ ኣብይ ኣሕመድ ንክልተ ዓመት ብዘይ ምቁራፅ ንኤርትራ ክወርር ከም ዘሊ ጥራይ ዝዛረብ ዘሎ ኣብዚ ሕጂ እዚ ፅሑፋት እዚ ካልኦት ኤርትራውያን ሸር ይገብርዎ ኣሎ ብፍላይ ሲራክ ባህልቢ ነዛ ጉዳይ እዚኣ ናብ ካልእ ከም ዝበፅሕ ይገብራ ኣሎ ቀፃሊ ንኩናት ዝጉስጉስ ዘሎ መን ምዃኑ እዚ ድማ ኣብ መንጎ እቲ ናይ ኣምሓራ ኤሊትን ናይ ኤርትራ ቀጥታዊ ዲፕሎማት ዘይኮኖም ኣብ ኤምባሲ ዝሰርሑ እዮም በዓል ሲራክ ምስ መንግስቲ ኤርትራ ርክብ ዘለዎም እዮም ዝፅሕፍዎ ዘለው እናተኣሳሰረ ዝኸይ ዘሎ ኢና ምን ዘለቀ ሸር ክገብሮ ትርኢ ናይ ሲራክ ባህልቢ ማለት እዩ ስለዚ እቲ ኮኔክሽን ኣብ መንጎ እቲ ናይ ኣምሓራ ኤሊትን ናይ ኤርትራ ፖለቲከኛታትን ዘሎ ምትእስሳር ፅቡቅ ፅምዶ ዘርኢ ምልክታት ንርኢ ኣለና ስለዚ ኣብዚ ጉዳይ ንሪኦ ዘለና ኣብ መንጎ ኤርትራን ኢትዮጵያን ዝበሃል ኩናት የለን ኣብይ ኣሕመድ ኣኽሎ ስለ ዝሰኣነ ዓቕሚ ስለ ዝሰኣነ እምበር ንኤርትራ ክወርር ካብ ዝሓስብ 2 ዓመት እዩ ገይሩ ብቃላቱ ብጀነራላቱ ብኩሉ መንገዲ ገይሩ ድማ ነዚ ክገብሮ ዝደሊ ነጊሩና እዩ ብፍላይ እቶም ወታደራውያን መራሕቲ መዓልታዊ ከም ስርሖም ገይሮም ዝወሰድዎ እዩ እናበሉ እዮም ዝገልፁ ዘሎ ስለዚ እቶም ብክልቲኡ ወገናት እናበሉ ዝዛረቡ ዘለዉ ክንደይ ግዜና ንብል ሓሰውቲ መታለልቲ ንኣቢ ሽፋን ክህብዎ ስለ ዝደልዩ ቅድሚ ምውዳቑ ገለ ኮንዶኾን ንሕግዞ ንኸውን ብምባል ዝገብርዎ ዘሎ ምዃኑ እንተፈለጥና ፅቡቅ እዩ ሕጂ ናብቲ ናይ ትግራይ ኩነታት ምናልባት ሓንቲ ብዚኣ እዚኦም ካስምዕዎም እስኪ በሐሰት በውንጀላ እንዲህ አይነት የከረፋ ነገር ይዞ መጥቶ መራወጥ ለማንም ሰው የትኛውም ቦታ ለሚታገል ሰው በፍጹም የማይጠቅም የእውነት የነውር ሁሉ ነውር ማለት ይሄ እናም ብዙ ወዲያ ወዲህ ሳልልበት ትኩረታችን እንዳልነው በዋነኛነት የምናተኩረው ትግሉ ላይ ነው ምክረ ሐሳብ የምንሰጠው ደግሞ ሁሉም በቻለው አቅም ይሄንን ትግል አንድ ጊዜ ተነግሯል ይሄንን ትግል እስቲ እናጠናከው ዳር እናድርሰው ሰው በዋን እንዲህ ያለ ፈታኝ ትግል ላይ ያለ እንዴት በጣም ተራ ነገር ይዞ ይመጣል የሚል በጣም የበርካቶቹ መብዛሕትኡ ግዜ እቲ ናይ ኣምሓራ ሚድያ ወይ እውን እቲ ኢሊት ናይ ኣምሓራ ብዙሕ ኣብ ሓድሕዳዊ ምብልላዕ ግዜ ጥፍ እንዲሁ ግን ብተተጋጋሚ ከም ዝረብ ድማ ኣተኩሮናትና ናብቲ ኣጀንዳ ሒዙ ዝኸይድ ዘሎ ነቲ ሃገር ዘቃፅል ዘሎ ነቲ ሃገር ዕንወት ዝፈጥር ዘሎ ናብኡ ኣተኲርና እንተጠመትናዩ እቲ ኩነታት ክቕየር ዝኽእል ስለዚ ዊ ሹድ ዱ ኣር ቤስት ነቲ ኩነታት ንክንቅይር እናበሉ እዮም ዝዛረቡ ዘለው ካብዚ ሓሊፍና ኣብቲ ናይ ትግራይ ፖለቲካ ምስ እንሰግር ድማ ኣብቲ ናይ ትግራይ ድማ ብዙሕ ነገር ከም ዝካየድ ዘሎ ምናልባት ናይ ኣብዚ እዋን እዚ ነዚያ እስከ ንስማዕ እያ ሰራዊት ኣብ ፅቡቅ ኩነታት ኣይኮነን ዘሎ ናብሩ ህዝቢ ትግራይ ኣብ ፅቡቅ ኩነታት ዘየለ ሰራዊት ቦይኑ ፅቡቅ ክኸውን ኣይኽእል ክጥዕሞ እዩ ይርደን ፖለቲካ ትግራይ ሓሚሶሞ ፀጥታ ትግራይ ድሕንነት ሓሚሶሞ ሓድነት ከይህሉ ገይሮም እተን ዘለዋ ናይ ሰራዊት ፀገም ይህን ምሂልና ብኣግባቡ ከይንፈትሕ ኣብ መንጎ ተመራርሓ እውን ዝተፈላለየ ኣጀንዳ እንዳልዓለ ኣብ ጓል መንገዲ ክንቀሳቀስ ገይሮም ንሕና ከዓ ነዚ ብኣግባቡ ተረዲእና ብግዚኡ ኣብ ቦቱ ደው ክመዓራረ ኣይገበርና
ስለዚህ ኾነ ተጸገም እንዳተዋህለለ መጽዩ ሕጂ ዝገጥም ዘሎ ኣፍቲን ይገጥመና ፍሉጣት እየን ተንሕቶታ ዘይተለዓለ ጉዳይ እንተሃልዕ ዕድል ክበኩ ኣብዚ መንገዲ እውን ኣልዕልኩም ለዮም ኣብ ትኹል ዘላ ኮርውን ብጣዕሚ ብዝተረጋግዐ መንገዲ ተመያይጥና ኣልዕሎም ለዮም ንሳቶም ብጣዕሚ ተረጋጊዖም ስርዓት ገይሮም ከፍ ኢሎም ሕቶ እንዳሓተቱ ስለተመያየጥና ንሳቶም እውን ዘልዕልዎ ሕቶ ኣብዚኡ እውን ተላዒሉ ስለዝነበረ ትግራይ ኣብዚ ሕዚ እዋን ኣብ ሲሪየስ ኮንዲሽን እዩ ዘሎ ያው ከም ትፈልጦ ናይ ትግራይ ኢትዮጵያ ናይ ምብራቕ ኣፍሪካ ጂኦፖለቲክስ እቲ ዳይናሚክስ ብጣዕሚ ፋስት እዩ በብመዓልቱ ሞኒተር ትገብረለካ ፎሎ አፕ ትገብረለካ ትማል ዝነበረ ሎሚ ጽባሕ ላይ ክኸውን ስለልኽእል ማለት እዩ ስለዚ ሕዚ ዘለናሉ ኩነታት ኣዝዩ ተኣፋፊ ኣብ ዝኾነሉ ኩነታት እዩ ኦልሞስት ኩናት ናይ ምልዓል ዕድል እውን ብጣዕሚ ዝለዓለ ኣብ ጫፍ ዝበፅሐሉ ኩነታት እዩ ዘሎ ተመዛበልቲ ወገናትና ኣብ ከቢድ ኩነታት እዮም ዘለዉ ሕድሕድ መዓልቲ ክሳብ ህዝቢ ገለ እዚ ተሓስቦ ተለኻ ሕልና ዘለዎ ሰብ ከቢድ ኣጀንዳ እዩ ከቢድ ኢሹ እዩ ኣብዚ ሂማኒቴርያን መፅኦም ክሰርሕሉ ዝግባእ ነገር ነይሩ ሰብኣዊ መሰላት ገለ ምናምን መፅኦም ታይስም ክገብርዎ ዝግባእ እዩ ነይሩ ተመዛበልቲ ወገናት ዝም ኢልምታይ በሊዕዎም ልብል ነገር ዝኾነ ነገር ሰርሕ ተለኻ ስምዓት ነገራት ላብ ሕልንኻ ይመፅ እዮም መጠልዮም እንታይ ከም ዝመስል መነባብሮም እንታይ ከም ዝመስል ዝተርእኻ ማለት እዩ ሶ ድሕሪ ሓደጋ እዚ ከመይ ኢሎም ኣብቲ ዘለዉ ሕማቕ ኩነታት ከደቂሶም ይድቅሱ ይፀንሑ ቆልዑ ከመይ ኢሎም ኣብኡ ክፃወቱ ይኽእሉ ልብል እንትሓስቦ ተለኻ ብጣዕሚ ከቢድ ኣብ ስጋት እዮም ነብሩ ሶ ናይ ትግራይ ጉዳይ ክሳዕ ክንደይ ከቢድ ምዃኑን ክሳዕ ክንደይ ተበላሽዩ ከም ዘሎን የግዳስ አብይ አሕመድ ነዚ ክሕዊ መደብ ዘለዎ ከም ዘይኮነ ስምዑ በሰሜኑ ጦርነት እኔም ጌታቸው ረዳን ብዙ ጊዜ ደምስሼዋለሁ። የኢትዮጵያ ሚዲያዎች በተለይ የመንግስት ሚዲያዎች ብዙ ጊዜ ደምስሰውታል። ደብረጽዮንም እንደዛው ነጻድቃን ብዙ ጊዜ ተደምስሰዋል። ዛሬ ደግሞ እንደዚህ የተደመሰሱ ሰዎች በመንግስት ሚዲያ ሲፈነጽዙ ስታያቸው ወይም ከጠቅላይ ሚኒስትሩ ጋር አሸሸ ገዳሜ ሲሉ ስታያቸው ቅድም እንዳልኩ የኢትዮጵያ ፖለቲካ ስሪቱ ግቡ የሚሆነው ፖለቲካው የሴራ ፖለቲካ ነው። የትም ጫካ ግባ የትም ሰው ግደል መጨረሻ ላይ ለመንግስት እጅን ከሰጠ መንግስት ስልጣን ይሰጣል። ይሄ ሀቅ ነው። ህግ ቢኖር ፍትህ ቢኖር መከላከያ ሰራዊታችን ከጀርባ ያስጨፈጨፉ ኢትዮጵያን ያዋረዱ እነ ጌታቸው ረዳና ጻድቃን መኖር የነበረባቸው ቃሊቲ ነበር። ግን ፍትህ የለም፣ ህግ የለም። ፖለቲካው እንዳልኩ ከምዛ ዝብልዋያ ኢትዮጵያ ፖለቲካ ድራማ ምዃኑ ልክዕ ከምዚ ፊልሚ ድራማ ጌርካ ውሰዶ እዚኦም ትርእይዎም ዘለኹም ትማሊ ብዙሕ ሰብ ዘቃተሉ ንብዙሕ ሰብ ዝጎደሉ ንኢትዮጵያ ንትግራይ ይኹን ነቲ ናይ ፌደራል ሰራዊት ይኹን ብዙሕ ገበናት ዝፈጸሙ ሎሚ ተገምጢሎም ኣብ ዝለዓለ ኩረሻ ናይ ስልጣን ኮፍ ኢሎም ገበርትን ሓደግትን ኮይኖም ነቲ ትማሊ ከም ድሌቶም ዝላገፅሉ ዝነበሩ just it's a game በቃ game እዩ ሓደ every day ጋንታ ቀይርካ ትጫወተሉ ዓይነት game እዩ ስለዚ እዚ ምዃኑ እንተተረዲእካ ከምዚ ዓይነት ፖለቲካ ሂወትካ ክትሕብ የብልካን መጋበርያ ናይ ከምዚ ዓይነት ፖለቲካ ክትከውን የብልካን እዮም ዝብሉ ዘለዉ the reality is I mean ኢትዮጵያ ከምዚ ዓይነት ፖለቲካ ወትሩ ምስ ሃለዋያ እቲ ናይ ሕጂ ፍልይ ዝበለ ዝገብሮ እንታይ እዩ ኣብ ቅድሚ ህዝቢ ኣብ ሓፂር ግዜ ዝግበር ዘሎ ዝኾነ ይኹን ለውጢ ከይተገበረ ኣብ ሓፂር ግዜ ፖለቲከኛታት ናቀያየረ ኣቢ ትማል ምስ ዋሓት ኣብ ከመይ ዝበለ ውግን ክንደያ ማይት ኣሽሓት ቀቲልካ ጨውታ ተቀይሩ ኣብ ሓንቲ ኩርሲ ኣብ ሓደ ጣውላ ኣብ ሓደ መጋባያ ኮይንካ ድማ ከም በሓድሽ ንካልኣይ ኩናት ትዳሎ ንሰላም እንተዝኾኑ እኮ ፅቡቅ እዩ ንካልኣይ ኩናት ትዳሎ ስለዚ እዛ ሃገር እዚኣ ናይ ብሓቂ ዘተሓሳስብ ግን ኢዝ ወት ኢት ኢዝ ንሕና ነቲ ዘሎ ጥራይና ሪፖርት ክንገብር ንኽእል ካብኡ ሓሊፍና ክንዛረቦ ነገር የለን ሕጂ እውን ናበይ ክኸይድ ከም ዝኽእል ኩነታት ግን ንምግማቱ ከቢድ ኣይመስለንን it's a very very tragic tragedy ይበሃል ከምዚ ትራጀዲ ግን ኣብ ቀርኒ ኣፍሪካ ድማ ልሙድ ዝኾነ ኣካይዳ እዩ እዚ ቀፃሊ ዝደጋገም ሕማቕ ፊልሚ ሕማቕ ዛንታ ሕማቕ ነገር እዩ ግን ያ ኢዝ ወት ኢት ኢዝ ሕጂ ካብ ቁርብትለይ ናብቲ ናትና ገፅና ምሳና ዝተሓሓዝ ነገራት ድማ እስከዚያ ሓንቲ ካብቶም ናይ ጀነራል ናይ ትግራይ ኩሉ ግዜ ክትገም ዘለዋ ከም ታሪክ እውን ሰነድ ስለ ዝኾነ
ጣብያታት ናይ ትግራይ ንትግራዋይ ንትቡዕል ፕሪቶሪያ ዝተቀበልዎ ተፈጠረ ምምሕዳር ኣረኪቦም ዘይኮኑስ ንሻዕብያ ኣረኪቦም እዮም ወፅኦም ዝገርም እዩ ሎሚ ናብ ሻዕብያ ከይድኩም ይብልና ኣለዉ ሎሚ ፅድሞ ዝበሃል ኣሎ ይብልና ኣለዉ እዚ ተገላውጦሽ እዚ ብጣዕሚ ዝገርም እዩ ንምንታይ ደኣ ከምኡ ይብሉ ኣለዉ ተተባሂሉ ያው ኣብ ግጭት ክትነብር ሓሳብ ስለዝነ يس أبي أحمد جاي من أتو زيانيرا والبريتوريا مسفرمة قد تانسو سراوي توسيو أمانغو تغارو نيرتران وقك قبري حاسيب نيرو نزي جاي مزي سلد فلت ويويز بالزلو تاد كانن جيتاتشو ردان دما أزي جاي مزي كفلت أيدا ليوان يم نيرو أتوكوينات قغطل نيرو أتزدلي واجندا تغارو أبو كودو نيرو نايب حق بزعبازار سيزي بسفحون أمس نحن يلاس ملاش تزراري من لنا كيكم كتريوات تخلو البوليتيكاو بارتي نتخلل زمحدرن اتو نسو وكيلو ابزوا وردا ابطابيا ابقبل يقميط بزل ممحدارن بمردا تغارلتيهم حواتنا يم تغاريهم كنهورم لنا جن اعوذ مسكلكل كعرلو حقهم تتلعل قلنا يمجمريا سرحنا جن بزعبا زوا بزعبا وردا بزعبا طابيا مزرابا يكون مجمريا بزعبا غانتا تزارب مجمريا بزعبا نبع الخيل تزارب مجمريا بزعبا نبع الخا ريجمنت تزارب مجمريا بزعبا نبع الخا فلوتر تزارب مجمريا بزعبا نبع الخا ارمي تزارب مجمريا جزا حصريخا نبع الخا عريخا سرعه غيرك سرعه كبرت يورني وردهم يدارني زي ايسر اهو اير مجمريا كم تري ورد لهم جنرال مقبي مستم سراويت دحرتي ادما اي ثينك بزح من قصقاسي زغبر زلو كنتات ناتهم نمرغغا بزخونه اسك ناي مودا تمسغاغر خنري ኣብ ትግራይ ወደል ፈጢርዎ ተባሂሉ ታይዱ ነብል ዕለና ዘነበኩን ኩላትና ቆይ ሓደ ንክልተ ቆይ ነበር ኤርትራውያን ሲ ተጋሩ ጥራሕ ይኾን ይለለው ክንፈልጦ ልግበአና ትሻዓንተ ብሄራት ኣለው ስለዚ ትሻዓንተ ብሄራት ትግርኛ ተናጋራይ ዋላ ማጆሪቲ ይኹን عاوي ناي دحريت دغاف اللوم توم خلوت بعراوي دغفو يوم بغراو تعدتات بتعمل دغفو حيلتات يومنا خيل الحيل غيرنا كاين وسدو لذي مريدات خوين مسي ارترا لدلونا ركب عاونا تغاير ربح مسرات الغبرك خون له لابنت انا تايل بسلكم مسي ارترا انت تسمع منا مسم تغنيه تناغرو صحواتنا انا وين حواتنا يوم الامنه لني مسم تسمع منا بحواركم اصل خلاتهم تخلات ليك اسمع معي خليهم كلي تسمع من أخي وتاريخهم روحنا كنا حتى لنا مسؤول عن عسبا ودوات تاريخ ودوات تقرأ يوم ناقصهم يوم تسبت أنا تاتلو مسألة الجور يوم سلذي ليه مسمع مع تهيلو رستناي روحنا يحلفنا كنا هيول لنا كنا حتى تون لنا بالأمنة لني اليوم كنت عندنا يبلو من لكم يا نكو عندنا كوي يبلو من اليوم أمين انت يتزارب زلو استفلتو قال سبعة الجشير قبر وري يلو غير تراويان سي احنا انت كابتغراي كبير تراس كن محار نخلينا قال لي لو قريصه ما تيون له بات مرجيد يزارب زلو نمبر 1 ايرترا تبال هاغريا بيريد ابيرترا كستحوي ود حتى ود مويز بحال هاغريا ايرترا هاغريا كونغوربيت ناتنا كم هاغري خطريت كغبرا زلكا اوشت بوليتيكا ايرترا تحركا مسواعي بالكا ولا جن عفريتي بالكا ابيرترا ولا صاص زنفر زبص حكا نغير يبلكان توديدو لتاريخ يزي ارترا ولا هاغري مسابي ذكر اخرنا زلو وي مسابي سقاتنا ابي وي ونا ابي عندرا زقطعنا زلو لولاونتنا ارترا كدفر سلازفتن زلو صغرا انت حلف سلازخون كا خبفلوي غلغل سبالو كمزي نتصمدو خي تنكف غلمله نو صمدو كل لولاونت ارترا نزخبرو تراي كمزي يوم زعمسلو اتمان زخونو سبات نلولاونتنا ارترا مسواعد بحال كفيل كتقمل تخليقه افدق بحري تقا خلو كتقمل تخليقه مسو زتحاس تاريخ لني ولا جن عفريت لن زبل جن كتقح فتره يزلك ارترا لولاوت هاغريا بيريد ابو ديسكاشنس يلا ديسكاشنس بحال كله يكون مس ارترا لولاونتنا ارترا خبيركا جزاتا واحدنتنا ارترا خبيركا ودب نخدكم زبلص كونديشنز كوهابكا يغلي كاب اب كالك قرن افريكا زلو زبلص كونديشنز انت زي اللي كاب اب فلينا نريكا مغنياتو نيبلنا نعبكو بقلي سلا صرانا يكونن
ሉላውነት ናይ ኤርትራ ከደፍር ዝፍትን ስለ ዝኾነ ኢና ንኣብነት ብልፅግና ናቱን ክጓሓፍ ኣለዎ ንብል ዘለና እምበር ኣብይ ኣሕመድ ምስ ኤርትራ ሰላም ክገብር ፈቲነ ኢሉ እኮ ኤርትራ ብዝለዓለ ክብሪ ተቐቢሎም እዮም ኣብ ግዜ ሽግሩ ድማ ደው ኢሎም ልዮም የግዳስ ሕማም ዘይተርፍ ስለ ዝኾነ ተመሪፁ እጅ ድማ ንሉላውነት ናይ ኤርትራ ክደፍር ይፍትን ኣሎ ልክዕ ከምቲ ስኻ ትብሎ ዘለኻ ዘየለ ታሪክ ፅንፅዋይ ፈጢሩ ድማ ንሱ እውን እዚ ንትን ይብፅሓኒ ኣሎ እንተኾነ እቲ ናይ ታሪክ ትብሎ ዘሎ ኬትካ ምስ ኣብተኻ ተዓሉ ምክንያቱ እቲ ፌክ ሓሶት ናትኩም ንሓትሕትኩም ደባላዓኩም ዘሎ ስቆ እዩ everybody thinks he's bigger than the other ሃገር ዝበሃል ሓሲብኩም ብፀቢብነት ዝተበላዕኩም ስለ ዝኾንኩም ወይ በዓል እዚኣቶም ኣይኮነን ብዛዕባ ሃገር ክሓዝሙ ኣብ ትግራይ ከማነታ ትግራይ ነታ ንእሽተይ ትግራይ እውን መቃቂሎም ክውድዋ ዝደልዩ ዘለዉ እዮም ስለዚ ገለገለ ሰባት ካሎ ሓደ ኣብዚኣ ካስምዕዋ ጉዳይካ ዘይፈታሕካስ ብኤርትራውያን ከተባጩን ፍታ ተሓሳስባ እዩ ኣተሓሳስባ ክልዑል እንድሕር ኮይኑ ዝመጠቐ ዝለዓለ እንድሕር ኮይኑ ተዓፃፃፊት እንድሕር ኮንኪ ፈጣሪት እንድሕር ኮንኪ መሃዚት እንድሕር ኮንኪ ዘይትወፅዮ ነገር የለን ጥራሕ ዘይኮነስ ብድሕሪኽን ዝመፁ ብዙሕ ማዓዚ ዝኽሰት ከመይ ክኦም ዝደማመፁ ዝክፍሉ ኮይኖም ስነኒ ወይኖም እንደውም ዝኾነ ቲክቶክ ገረሪየ ኣለኹ ማዓት ኤርትራውያን ዝቐንእሉ ከምዚ ሰብ ኤርትራ ከም ማዓዚ ዝኽሰት ከመይ ክኦም ዝደማመፁ ዝክፍሉ ኮይኖም ስነኒ ወይኖም እናተዛረቡ ኣታ ዘረባን ጥዑም ዘረባን ጥዑም ደርፍን እኮ ገዛ ይሃንፅን እዩ ይርድኦም ሊዞም ሰባት እዚኣቶም ጀስት ክትዘራረቡ ትብሉ ያ ዊ ሲ ከም ሕሱም ኢኹም ትዛረቡ ከም ሕሱም ዘረባ ፕላትፎርም ሳለኩም ዩቱብ ኣሎ ገሎ ሌል ትብሉ ኢኹም ሪዛልት ግን እታ ክልል ናበይ ትኸይድ ኣላ ናበይ ገፃ ትኸይድ ኣላ ካብቲ ዝሓለፈ እቲ ዘረባስ እንታይ ፍረ የምፅእ ኣሎ እዩ እዚ ናትኩም ገለገለ እንታይ ይብሉ እቲ ዘረባ ናትኩም ዘረባ እኮ ጥዑም ደርፊ ተኮይኑ እኮ ደርፊ ትፈትዎ ኢኻ ደርፊ ግን ገዛ ይሃንፀልካኒ ገዛ ስራሕ እዩ ዝሃንፀልካ ስለዚ ዘረባ ጠገለ እንተዘይብሉ ናይ ትግራይ ዘረባ እንተበዚሑ ከም ትግራይ ካቀውስ ትኸውን እዩ ዝበሃሎም ዘረባ እንተበዚሑ ሓጀውጀው ተበዚሑ እዛ ትግራይ ትኾኑ ዘለካ ኢኻ ትኾን ህያው ኣብነት እዚ ዘረባ ክህሉ ኣለዎ ዲቤት ክህሉ ኣለዎ ክትዕ ክህሉ ኣሎ ግን መሰረት ድማ ክህልወካ ኣለዎ ንስኻ ክትሕልዎ ዘለካ መሰረት ናይ ሃገራውነት ክህልወካ ኣለዎ ميكروفون ስለተዋሃበካ ተሓደ ይሃንስ ተሓደ ፍርስ ተሓደ ገለገብር ተሓደ ገለገብር በዚ ናይ ትግራይ ዘሎ ኩነታት ከመይ ጌርካ ጻድቃንን ረዳን ድጻቱልካ ዘለውን እኮ በኸም እዩ ምክንያቱ ገደብ ዘይብሉ ሕግ ዘይብሉ አከባብ ቀይዲ ዘይብሉ አከባብ ስለ ዝኾነ አካይዳ ስለ ዝኾነ ኣነ ብናተይ መንገዲ ሓሳብካ ክትገልጽ ትኽእል ኢኻ ብፍላይ ኣብ ኩናትን ናይ ናሽናል ሴኩሪቲ ጸገማትን ኣብ ዘለካ ግዜ ደረት ክህልዎ ኣሎ መትከላት ክህልወካ ኣሎ ዘይድፈሩ ነገራት ነታ ሃገር ብሓደ ከምብርዋ ዝኽእሉ መትከላት ክድፈሩ የብሎም ንዖም ዝደፈር ድማ ብሕጊ ክሕተት ክኽእል ኣሎ ኪኑ ግን ሰብ ከም ድሌቱ ክዛረብ ክእል ኣብ ካል ነገራት ተዘየለ 10 ግዜ ንሓትሕትካ ከባልዓካ ዝኽእል ዘረባ ናጽነት ናይ ሓሳብ ኣለኒ ዝበሃል ኖ ክሰርሕ ይክእል ምክንያቱ ሃገራት ኣብ ምህናፅ ኢና ዘለና ንሕና ከም ኤውሮጳውያን 150 ዓመት ኣብ ዲሞክራሲ ተቐሚጥና ያለና ከም ኣሜሪካ 250 ኣብ ናፃ ዝኾነ ሃገር ተቐሚጥና ያለና ሃገር ክትሃንፅ ኮይንካ መጀመርያ ነታ ተኽሊ ተኺልካ ዘለካ ማይ ከተስያ ኣለካ ልዕሊ ዓቕማ ድማ ክትባ የብልካ ክትጥንቀቕ ኣለካ ነቲ ሃገራውነት ክትሃንፆ ኣለካ ሃገራውነትካ ከም ገዛ እዩ ብብሊኮት ክትሃንፅ ከለካ ገዛ ማይ ተስትዮ ኢኻ ክሳብ ዝድልድል ዝደልደለ እዩ ዝድል ውፅኢት ደምፅእ ዝኾነ እቲ ናታ ዘረባ ዘቐንእ ነገር ብዙሕ የብሉን ዝሓፍተይ ዘሕፍር ዘሰክፍ ግን ብዙሕ ንርኢ ኣለና ሃገር ከይሓስካ ክህውተት ዝውዕል ዘሎ ንርኢ ኣለና እምበር ኣብዚ እዋን እዚ ኣብ ሓደጋ ከለካ ብዛዕባ ካልእ ናይ ምተዛረብካ ንኣብነት እዚ ሕጂ ንሪኦ ፀናሕና ትግራይ ኣብ ኩነታት ናይ ኩናት ከላ ብዛዕባ ልውላዊ መሬት ናይ ባፅዕን ዓሰብን ተዛረብ ምክንያት ኣይነበሮን ህውተታት ደሉዥን ይብሎ ብእንግሊሽ እዚ ዘግሮይና ሕጂ ምናልባት ናብቲ ገለገለ ናብ ዓድና ገፅና ስግር ክንብል كم إريتراويان أبو هولان زلخم أنا ميكال تجاي بحال زعبر متدلو مرجع نايت في الكاميرا أبو هولان دخا حبري تخبكم دليلخم متدلو ربع على 20 ساعتين ورح عسرته أبو هولان مرجع خايديو نايت في الكاميرا في كيسين البرلمان مالتيو أنا خاي ساتفلخو حلفة كل عامات البرلمان نيرندي أفتو في الكاميرا حد خاكم بحدش خمرت يساتفلخ في مرجع حجي كم يجركم كم تمرتوا خريقكم يعني كل سبب هولندا ناشوناليتي باسبورت دلوا خمرت مثلا اللوا كم ذات رواج اللهم أنا أيفلتاني يجن أم نيذرلاند شلون اللهم جسد حبريتا نابس بكبت سلز دلوا خوي دم تعز اللهم نقتل زبق حاو مورال تفكر الله إثيوبيا مسز اللوا أنا بيت فردي مسرح صح جناز زي مقبرة بطعمي أتحسس أبو خويني سمعنا نعي لو من صباح يوصلنا تصفاتات غيرنا زاقيت هاي تفتح انه موحد ما
مس قدام سنبت مخانو اب عربينا ونزقال محتت نقبر زلنا مو مس قدام سنبت مخانو ناي مسنح كونتات كغاطم يخيل أبي أحمد نيرترا لولاونتا كدفر هاجر كورر أبز حسب زلو نعم سانا مساخا خوينا هاجرنا نمدفع كنحجز كاينا أبغون خاخن كونينا حسب ده يكون نيرترا تقلل لا جو خازب الوزن برو لك كم زي مسام بس تمكرت الله مسام بس ويكا مس زبي خوين كتمكرت الله زبن بقعني ما خرنت له يزبلكم زبن بقعن أتزبي مستبقع زي ما خرج له كساب زبلع زرها بتراي زبلع مستودع نمانك بلع مخانو فلوتي እዚያቶም ድማ ንዓቢ ኣብጥቁ ኮይኖም እግርግር ክገብሩ ልፈቲኖም ሃገር ክደፍር ተገለዶም ሳኻለና ይብልዎ ነይሮም መጀመርያ ግን ቦም ጀሚሩ ምክንያቱ ዝብ ምስጠመ ኣብ ርሑቕ ከይቱ ክረኽቦ ዝኽእል ስጋ ኣይኮነን ዝራ ኣብጥቁ ዘሎ ጥራይ ዘገድሶ ስለዚ ብኣታቶም ጀሚሩ ኣብ ስጅን ይትይዎም ኣሎም ኢትዮጵያ እንታይ ዓይነት መርገፂ ከም ዘሎ ኣብ ልዕሊ ኤርትራውያን ዘይበርሃሎም ኣሎ ሓደ ግዜ ነቲ ዘይበርሃልካ ሽግር እዩ ክምህረካ ዘሎ ብሽግር ዝመሃሩ ድማ ንሰማዕ ኣለና أبز حلف بزح ذكر كنتات بزعبة حبرت سبنا سمينا نيرنا حنت قال عفار بزعبة إيرتراوين زبلتو دم كزارب سأني حنيرو سكناتون سمع بزي. السلام عليكم ورحمة الله وبركاته. نتقرينا نقال تقرينا تعرف زغل سب نقال تقرينا تبغى يفل ترايو يعني على طول عليه نقال تقرينا سلز فلت أسب سلزيل حكينا بحرنا قال تقرينا مسكر دما أبجامي الله مالتيو سمع عليه زبال. أنا دما قالت تقرينا دما حفتيا متعبيتيا منابرتيا مساديتيا غروبتيا مالتيو. قال تقرينا حكنا مزراف كترف زي كونك تنا أديز قبا مغنياتو قال تقرينا حمسة ميتاوي تسب إن تنتدالياتك ميت تقبرك قال أبز عالم تداليا قال تقرينا ترى مغنياتو قال تقرينا أبغتر تدا خوينو محرس التوفيركا مقبل حجات تسعبك نحرس كهلها قرأت تقول قولك تدا أبغزا خوينا دما إنشيتمتيا بلسمتيا كل نجارات جيرات تنحكى قال تقرينا مملاتاني سواء تراجع كونت قال تقرينا سبعينيا أبكتماتات تداريهم من ذيك تقرينا كوميديا رخص شكل تنحكى قال تقرينا أشكر تخص شكل تنحكى قال تقرينا يا يخدم شكل تنحكى قال تقرينا كل نجار بقى كتماتات زخون يكون سب كوبروز جوبو سواء كوبروز جوبو نجارات كتجبر تنحكى قال تقرينا أبغى دلوين كم زين كل ذيك كريستيانا إريسا أبغودني أسوقتن وفيرن زجاجة لازم ولادما أوالد تقرينا إن والدتي قال تقرينا زبالة السبيتيا قال تقرينا زبالة الحفتيا صبغ أملا صبغ زاري بكا نبي حكي نتيجة بكبال عويلهم زي فلتون بوحدات حماق زقبرا يلوان مالتا كون أب كل ينجز له حماق زقبرا أبي إيرتراويان له أبي إثيوبياويان له بملكعنا يكالو تغرات كنرخلنا عندما إيرتراز واحد حماق زلويا بكل ملكعي بكله بسركي بزموت بكل ملكعي أبتك قدبونا إيرترا زحاشة برزخفة يكونت ساقام انتايو نايم الجنانا ميديا زرت يررس حول لك كم زاب كلاي تي قوماتات قال ملت راين لا على سلزوت كل حماق راين لا على الفيل سلزوت سوشيال ميديا دما خمينه تها حماق لا على دمصو زحونا دما ما استوى على سلزخونه نتكون نتات كم يجركات هدو ولا حنت حماق زر بعد ما يتزاربن قال تقرينا كم ابي يرترخين كاتري خلغا تاريخنا يرتران تاريخ ايو اب نفسه كف عشرات اللوا اب نفسه كف مدرخنا يتقالسي نايتهجر عشرات زغمتت بمانم كحازي كل تاريخ زلوا سلازي እዚ ሕጂ ዘሎ ቁንጣሮ ዝኾና ሕማቕ ባህርያ ዘርያ ስለዝረኣና ተገማጢልካ ነቲ ህዝቢ ልዕሊ ኩሉ ኣነ ቀዳማይ ነገር ጓል ትግርኛ ኢልና ምዝራብ እውን ግቡእ ኣይኮነን እኮ ግን ነቶም ከምኡ ኢሎም ፖለቲካ ዝሰርሑ ክምልስ ክንክእል ኣለና ብፍላይ እቶም ትግርኛ ዘይኮንና ድማ ምክንያቱ ሓደ ግዜ ብዙሕ ሰብ ስለ ዝኾነ ነቲ ንዕዳጋ ኢልካ ገለ ኢልካ ዝግበር ሸፈጥ ኣሎ ንትግርኛ ምሰጥቃዕካ ፌመስ ክትከውን ትኽእል ኢኻ እቲ ነቲን ስለ ዝምልሰልካ እዚ ግን أنا كمت ترى سبعة منسيات زاربوز اللي ترايكم كنزريو هيدا التعبرة السب كهنا صندوق قينو فقر سنيتن كسر حلي زلكا صبغ حداركو وتسيتنا يسرحي صيلكا بعل زمت أكنا جرا يكون صبغ حدار صبغ تعنا صبغ قطبة صبغ تمرتي everything صبغ زخانة وتسيتنا يسرحي ده يسرح كله صبغ كونه يكلني سلزي حدنتنا كسر حل زلوي every day كنا خنوا لنا لك كم زاجردين كرك إيرترا شعت بهرات كل تهيمانو زلوا أنت حري لا كرك كنا خنوا يزلنا نتي أمونغونا تيوس أجمع كفتر زخل دما كل جزء تقوس أرتنا تكون لنا سلزي نزل زجبر نزحونا دما عبد كبر لني نايلومي RST قرب نوح كده تنلا نزيات رايك تنكفى بالخالف
وين أديني لون سهجي أي ماس بيوتي لون دي كونه سيفلطمني ግን ንዖም ክሪኦምሲ ንደለኹም እዛ ሓፍትና ለንቀነ ኣመና ዘራቢት እንዲያ ኮይና ዘላ ኣቦኹን ኣዴኽን ከየለውሲ ኣርኣያ ክትኮኑ ዝበቃዕክሲ ኣቦምን ኣዲኦም ኮፍ ኢሎም ከለዉ ነቦምን ኣዲኦም ዘዋርዱ ካ መዓት እዮም ዘለው ኣቦምን ኣዲኦም ንገለገሊኦም ስትሪኦም ኣብ ሶሻል ሚድያ ኣታቶም ስድሮም ስንታይ ክብል ኮኑ ኢለ ይስክሕ ያነ በቃ ካብ መልሓሶም ዝወፅሲ ከምቲ ኣብ ሽቃቅ ዘሎ መግቢ ዝኸፍእ ዘረባ ዝዘረቡ ናይዚኦም ኣዲኦምን ኣቦኦም ስንታይ ስምዖም ኸውን ሓዎም ሓፍቶም እንታይ ስምዖም ኸውን ኢለ ዝሓስባነ እቶም ትፈልጡ እስከ መልሲ ሃቡኒ ኤኒዌይ ከምኡ ሰብኣይ ሃብካ ይዘብል ምክንያት ካብኡ ዝኸፍ የለን እዛ ዋዕሮ ዝኾነት ሓፍትና ድማ ብፅቡቅ ተግባራ ዳርጋ ኣዛራቢት ኮይና ቀኒያ ኣላ ናይ ሎማ ርእሰብ ዝጉዳይ ላይክ ግበሩ ሼር ግበሩ ሪኢቶኹም ግደፉ ምዝያ ክገድፈኩም زعدي زي فلتات صلو تبرابر عاد أحبلو لملم عدي زي رعاية صلو كنا إياه حفرا بتفوتو تسويعهم نحان سيريتنا تغني زنبحان تبادينا سيلينا يوم سليغي سليغا كيما الوحيد